ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ኣነ ብጣዕሚ ጽቡቕ ኣለኹ። ከምቲ ኣነ ጽቡቕ ዘለኹ ከዓ ንስኻትኩም ጽቡቕ ክትህልዉ ተስፋ ገብር። እዚኣ ኮመን ዕላል እያ፣ ከምዚኣ ኢና ንጀምር መስለኒ። ብዝኾነ ደቂ ነጋውስ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ። ጠፊኤኩም ቀንየ፣ ምኽንያቱ ቢዚ ስለ ዝቐነኹ፣ ሓደ ሓደ ነገራት ነይርኒ፣ ኣብኡ ፎከስ ክገብር ነይርኒ። ግን ዕዳ ኮይኑ ተሰሚዑኒ ኣሎ ፍልጠታት ኢለ ዝሓስቦ ከውፅኦ ኣለኒ ኢለ ስለ ዝኣምንን ዝሓስብን ሓንሳብ ሓንሳብ ይብል፣ ነዚኦም ደቂ ነጋውስ ዋላ ሓንቲ ነገር ሎምስ ዘይሃብኮም፣ እዚኣ ሰሙን እዚኣ ዘይሃብኮም፣ ሰሙናዊ ክህበኩም ኢለኩም ስለ ዝነበርኩ፣ ሕጂ ግን ከውፅኦ። ፕሊስ ሸር ግበሩ። ኣብ ርእሲኡ ከዓ ሓደ ነገር ዝተዓዘብክዎ ከዓ ግዜ ረኺበስ ንእሽተይ ኣሰስ ኤክስፕሎር ገይረዮ እቲ ናተይ ናይ ዩትዩብ። ሕጂ ዝበዝሑ ሲ ደቂ ተባዕትዮ እዮም፣ ካብ ሙሉእ ዓለም እዮም ዝርእይዎ። ግን መብዛሕትኦም ሲ ኣወዳት ኮይኖም፣ ኣነ ኢለ ናይ ኣወዳት ጥራሕ ድየ ድህብ ዘለኹ ኢለ። ደቂ ነጋውስ ክበሃል ከሎ ነወዳትን ነዋልድን እዩ፣ ንኩሉ ደቂ ነጋውስ። ኣዋልድ ከዓኒ ምናልባት ስለ ስራሕ ዝበዝሓና፣ ቆልዓ፣ ሰብኣይ፣ ገዛ፣ ስራሕ፣ ትምህርቲ ስለ ንብል ምናልባት ኣይኣኽለናኒ። እቶም ኣወዳት ምናልባት ፕሊስ ፕሊስ ግን ኣሕዋትኩም ኣርእይዎም ኢኹም። ድሕን እዚ ይበልፅ እዩ፣ እዚ ክትመሃሮ ኣለዋ ሰበይተይ፣ በዓልቲ ቤተይ፣ ሓፍተይ ኢልኩም ፕሊስ ንገርዎን ሸር ግበርዎ። ምክንያቱ ክተሓላለፍ ክኽእል ኣለዎ። ኣነ ከዓ ኣደ እያ ንፍዕቲ መምህር ኢለ ስለ ዝኣምን፣ ፕሊስ ፕሊስ ተን ደቂ ኣንስትዮ ስምዖ። ዋላ ሕጂ እንተደየድልየክን ሓደ መዓልቲ ቆልዑት ምስ ዓበዩ ኦፖርቹኒቲ ክህልወክን እዩ፣ እንታይ ኤክስፕሎር ክትገብራ፣ እንታይ ክትገብራ ትደልያ ኣብዚ ዓለም። ምክንያቱ ኩልና ኣብዚ ዓለም ንመፅእ ኣለና ፐርፐስ፣ ምክንያት ኣለና። እሱ ኢሉ ዝውለድ ሰብ የለን፣ እሱ ኢሉ ዝፍጠር ሰብ የለን። ፐርፐስ ኣለና፣ ግን ሓንሳብ ሓንሳብ ከይገበርናዮ ንኸይድ፣ እንደገና ንመፅእ ክንገብሮ። ሶ ድሕን ጌርናዮ ኦኬ፣ ፅቡቅ እዩ። ንክንገብሮ ከዓ ብዙሕ ኢንፎርሜሽናት፣ ጥዑይ ጥዑይ ዝበለ ኢንፎርሜሽናት ንዓናሲ ካብቲ ዘለናዮ ቫይብሬሽን ሰሓፍ ዘብለና፣ እንታይ ይበሃል፣ ኢንፎርሜሽን ክንረክብ ኣለና። ብዝኾነ ደቂ ነጋውስ ፈትወኩም እየ፣ ፈትወኩም እየ። ብጣዕሚ ፅቡቅ ፅቡቅ፣ ብጣዕሚ ፅቡቅ ግዜ ንኤርትራውያን ፅቡቅ ግዜ እዩ ዘሎ። ኣነ ከምዚ ክብል ፀኒሐ ኣለኹ። ክብርትዕ እዩ ግን እንዳፀበቐ ክኸይድ እዩ። ኣብቲ ሽግራት ይኹን ፕሮብሌማት ዝመፀሉ ግዜ ነገራት ክቕላዕ ስለ ዘለዎ እዩ። ብፍቕሪ ዲል ክንገብሮ ክንክእል ኣለና። ንብፃይና ከም ነብስና ከነፍቅሮ ክንክእል ኣለና ይብል። እዚ ናይ ዩክሬን ገለ ዝበሃል ብዙሕ ዓይነት ፍርሕን ስትረስን ኣብ ሰብ ኣምፂኡ ኣሎ። ንኤርትራዊ ሓድሽ ኣይኮነን። ኣብ ኩሉ ኣብ ተጠንቀቕ ዝነበረ ሓንጎል እዩ ዝነበረና። ስለዚ ምክንያት ክኸውን ይኽእል እዩ ኣብ ዓለም። ኦኬ፣ ነቶም ዝተጨነቑ ኡይ ክብሉ ክስምዓሎም ዘይክእል፣ ምናልባት በዚ ሰብ ከማነይ እቲ ቃንዛ ናይ ናትናሲ ይርድኦም ይኸውን ይብል። ብዝኾነ ኣብኡ ከማን ክዛረብ ኣይደልን እየ። ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። እዚ ኣነ ንዓና ከም ሰባት ሓፍ ከብለና፣ ኢንፎርሜሽን ክህልወና፣ ሓቅና ኣብዚ መፂና ሓቂ ኣለና ከም ዝኾነ ወዲ 9 ወርሒ ኢኒ ማለት እዩ። እዚ ንኩሉ ሰብ እዩ ዘድሊ፣ ግን ኣነ ብዝያዳ ንደቂ ነጋውስ። ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኦኬ፣ ሕጂ ሓበሬታ ኢለ እንዲ ኣብ ሓሳብ ክመፀኒ ከሎ ይፅሕፎ ዶ፣ ግን ብዙሕ ኣጋጣሚ ክስታይ ይኸውን ዶ፣ ብዝከኣለኒ መጠን ከውሕዶ እየ ዝደሊ። ኣብ ርእሲኡ ከዓኒ ኣብኡ ድሕን ፀኒሑልና፣ ዋላ ኣነ ከማንያ ካብኡ መሃር እየ። ኣብኡ ድሕን ፀኒሑልና ተመሊስና ክድየና ከሎ መዓልቲ ንመሃረሉ ማለት እዩ። ብዙሕ ይመስል እምበር ኣይኮነን። ኣነ ማእታን ሚስ ከይገብር ስለ ዝበልኩ እየ ከምዚ ገይረ ዝፅሕፎ። ጨጨ ዝበለ ምስ ሓፍትኹም ሸብ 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 ከብሎ እየ ከም ኣመለይ። እፈትወኩም እየ ደቂ ነጋውስ። ኦኬ፣ ንስኻ ኢኻ ድሌትካ ትፈጥር። ንስኻ ኢኻ ድሌትካ ትፈጥር። ሓደ ነገር ክገብሮ ወይ ከዓ ክግበረለይ ክፅበ የብለይን። ኣነ ክደልዮ ክኽእል ኣለኒ። ዋላ ብናይ ሃይማኖትና ኣብ ኣስላም ኣብ ክርስታን፣ ናይ ኤርትራ ሃይማኖት እየ ኣነ ዛረብ ዘለኹ። ኩሉ ግዜ ክዛረብ ከለኹ ኣነ ብኤርትራ እዩ። ኦኬ፣ እዞም ሰባት እዚኣቶም ብስርዓት ዝዓበዩ ህዝቢ እዮም። ኦኬ፣ ሕጂ እቲ ንሕና ዝዓበናሉ፣ ኦኬ፣ እዚ ጀነሬሽን ምናልባት ኣይተሓላለፈ ንኾንቲ ኢንፎርሜሽን ካብቶም ዓበይቲ ብምኽንያት፣ ኦኬ፣ ብምኽንያት ዲ ብዲዛይን እዩ ኣነ ዝብሎ፣ ብምኽንያት ብዲዛይን ብድኾነ ንሕና ሓቂ ኣለና። ማዕረ ኩሉ ከምቲ ኩሉ ማዕረ ክኸውን ኣይኽእልን እዩ። ሓደ ዝያዳ ደሊ፣ ሓደ ጎደሎ ደሊ፣ ሓደ ኣይደሊን ክሰርሕ፣ ሓደ ከዓ ይዕሪ ድፅዕር ስለ ዝኾነ ማዕረ ክትከውን ኣይትኽእልን ኢኻ። ብመጠኑ ኣብቲ ሃገርካ ማዕረ ዕድል ኣለካ፣ እንታይ ትደሊ ክትብል፣ ክትገብር፣ ክትልውጥ ከኣ ንፈጣሪ ብምስሉ ስለ ዝፈጠረና ሓቂ ኣለና፣ ክእለታትም ኣለና። ሞርማነ ክብሎ ዝደለኹ ክእለታት ኣለና ንማለት እዩ። ብድኾነ ናጽነትካ ባዕልኻ ኢኻ ትወስድ፣ ዝህበካ ሰብ የልቦን። ኦኬ፣ የለን፣ የልቦን፣ የለን። ኦራይት፣ ናጽነትካ ባዕልኻ ኢኻ ትወስዳ። ኦኬ፣ ሓደ ሰብ ክህበካ ኣይክእልን እዩ። ከይትጽበ፣ ምኽንያቱ ኣብዚ ዓለም እቲ ዝበርትዐ እዩ ዝነብር፣ እቲ ዝሓየለ እዩ ዝነብር። እዚ ከምኡ እዩ፣ ካልእ ነገር የለን። ዝሓየለ ይነብር፣ እቲ ዝደኸመ ይመውት። ናይ ግድን ከምኡ እዩ። ከምኡ ስለ ዝኾነ እዩ እቲ ሕጊ ከማነይ ኣብ ሕጊ ኣብ ወረቀት ዝሰፈረ መኣታን በቲ ሕጊ ክትከይድ ነቲ እቲ ሓያል ወይ ገንዘብ ዘለዎ ዋላ መሳርያ ዘለዎ ድዩ ዋላ ገለ ነቲ ደይብሉ ንኸይወቅዕ መኣታን ሕጊ ተገይሩ ብሰላም ክነብር ኣብዚ ዓለም። ምኽንያቱ ድሕን ሓደ ሓያል ኣለኻ፣ ሓደ ድኹም ከዓ ክደሊ እዩ። ምኽንያቱ ባርያታት ስለ ዝድለዩ ሓደ ሓደ ባርያታት ኣለዉ። ናይ ግድን ባርያ ክኾኑ ዘለዎም፣ ገሊኦም ከዓኒ ብልምዲ ዝመጾም ባርያ ምዃን ኣለዉ። ብድኾነ ናጻ ሰብ ኢኻ፣ ናጻ ባርያ የለን፣ ናጻ ሰብ እዩ። ብሕልፊ ብሕልፊ ደቂ ነጋውስ፣ ኦኬ፣ መሬትኩም ዝሕረስ መሬት ዘለኩም፣ ባሕርኹም ዝጅለብ ዓሳ ዘለኩም፣ ዋላ ሓንቲ ኣየድልየኩምን እዩ። ብልዒ ጥራሕ ድዩ ዘድሊ? እንታይ ደኣ የድሊ? ሰብ እኳ ንብልዒ እዩ እምበር፣ ንምንታይ ድዩ እዚ ኩሉ ሰብ ዝሰርሕ? ማተን ንኽበልዕ እዩ። ንምንታይ ደኣ ሰብ ዝሰርሕ? ንሕና ኸኣ ብልዒ ነፍሪ ኢና። ሓንቲ ቴክኖሎጂ እዩ ከነፍርዮ ዘይንኽእል፣ ቴክኖሎጂ ኸኣ ብብልዒ ክንቀያየሮም ንኽእል ኢና። ድሕን ኣብ ተጸሚድና ኣብ ውግእ ግን ክንዘርእን ክንሓፍስን ክንጅልብን ኣይንኽእልን ኢና። ዋላ ማዕድንና ክነውፅእ ኣይንኽእልን ኢና። ኦኬ፣ እዚ ከዓ ናይ ግድን ክኸውን ኣለዎ፣ ምኽንያቱ ካብኡ ተረባሕቲ ስለ ዘለዎ። ኣሜሪካ ገልመልታት ከይመስለኩም። ኖ፣ ኖ፣ ኖ። እሳቶም ብኢድ እቶም ደቂ እቲ ዓዲ በሃልቲ ገይሮም እዮም ዝፃወቱ ኩሉ ግዜ። ኣንክል ቶም ዝበሃል ኣሎ። ኣንክል ቶም ጉግል ግበሮ፣ እንታይ ኣንክል ቶም። ኦኬ፣ ናፃ ከለኻ፣ ናፅነት ሃበኒ። ናፃ ከለኻ ናፃ በልኒ ኣይትበል። ንምንታይ ኢና? ንሕናስ ናፃ ኢና። ኦኬ፣ ንሕና ናፃ ክልናሲ ሰብ ንዓናስ ናፃ ኢኻ ንስኻ ክብለና ንፅበ። ንኣብነት፣ ኣብ ኤርትራ፣ ኦኬ፣ ኣነ ኢለኩም እየ፣ ኩሉ ግዜ ብኤርትራ ይዛረብ። ኣብ ኤርትራ ሕጊ ኣሎ፣ ሕጊ እንዳባ ኣሎ፣ ሰብ ብኡ እዩ ዝኸይድ። ኦኬ፣ ካልእ ሕጊ ዝፈልጦ ነገር የለን። ኦኬ፣ ባዕሉ እዩ ሰብ ደኣልዮ፣ ዝኾነ ድመፅእ ባዕሉ እዩ ዝኣልዮ። ኦኬ፣ ሕጊ ኣለና። ኦኬ፣ ሕጂ ሕጊ ግበረልና ዝብሉ እቶም ምሁራት ዝበሃሉ ነገራት ኣለዉ። ንሓደ ሰብኣይ እንታይ ምዃኑ ሕጊ ዘይፈልጥ፣ እቲ ሕጊ ከማን ኣንጻሩ ክኸውን ዝኽእል ምናልባት፣ ወይ ከዓ ንጉርቦ ሰባት። ኦኬ፣ ስለዚ እስኻ ባዕልኻ ተሲእካ ኣነ ሕጊ ኣለኒ በዝን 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 ክኸይድ እየ ክትብል ኣለካ መንእሰይ እምበር፣ ኦኬ፣ ካልኦት ሰባት ንዓኻ ሕጊ ድገብሩልካ፣ ኖ፣ ሕጊ ክገብሩልካ ኣይኽእሉን እዮም፣ ኣይደልዩን እዮም። ምኽንያቱ እቲ ፕላን ከምኡ ኣይኮነን። ስለዚ ነዚ ክትገብርሲ እንታይ ኣሎካ? ኣነ ጸቕጢ ክገብረልና ክኾነና ኣይደልይን እየ፣ ግን ኢንፎርሜሽን ክህልወና። ኦኬ፣ ደቂ ነጋውስ? ጸቕጢ ክህልወና ኣይግባኣን፣ የብሉን። ግን ኢንፎርሜሽን ክህልወና። ድሕን ተፋቒርና፣ ኦኬ፣ መን መን ምዃንና ድሕን ተፋሊጥና ተፋቒርና፣ ባዕልና ደይ ንቕይረሉ ምስ ሓሰብና ጥራሕ እዩ ድቕየር። ምስ ዘራእና ኣብ ርእስና እዩ ድቕየር። ኦኬ፣ ሕጂ ንምንታይ ሰባት ሕርቕርቕ፣ ብስጭውጭው፣ ገለመለ ዝብሉ? ምኽንያቱ ብዙሕ ሕማቕ ነገር ይርከብ ስለ ዘሎ። ገሊኡ ትሪኦ፣ ገሊኡ ከይረኣኻዮ ከለኹ ዝስምዓካ። ምኽንያቱ ንሕና ኮኔክትድ ኢና። ኦኬ፣ ጥሜት ተለካ ንስኻ ጥራይ ኢኻ ትፈልጦ። ኦኬ፣ ድሕን ጥሜት፣ መከራ፣ ሕሰም ኣለካ፣ እስኻ ጥራሕ ኢኻ ትፈልጦ። ኦኬ፣ ካልእ ሰብ ከምኡ ደይፈልጦ፣ ዋላ 30 ግዜ ተነገርካዮ ኣይፈልጦን እዩ። ምኽንያቱ ብኡ ኣይሓለፈን። ኦኬ፣ ስለዚ እዚ ኸ ከነስተውዕል ኣለና ይብል ደቂ ነጋውስ። ቃንዛ ተለካ ንስኻ ጥራሕ ኢኻ ትፈልጦ። ቃንዛኻ ንስኻ ጥራሕ ኢኻ ትፈልጥ። ጥሜት ተለካ። ሕጂ ንሕና ኸ ከም ኤርትራውያን መጠን ከኣኒ ኣብ ሙሉእ ዓለም ፋሕ ኢልና ኣብ ጽቡቕ ቦታታት ኣለና ዶ? እየ። ግን ከምኡ ኸኣ ኣለዉ ኣብ ቃንዛ ዘለዉ። ከምኡ ኸኣ ኣብ ሽግር ዘለዉ ኣለዉ። እዚኣቶም ከ ከመይ ጌርና ኢና ነጋላግሎም? ነዚኣቶም ነጋላግሎም፣ ኦኬ፣ ቃንዝኦም ምስ ንርድኦ እዩ። ቃንዝኦም ምስ ንፈልጦ። ኦኬ፣ ንዓና ኸ ከመይ ገይሩ እዩ ዝጸልወና ከዓ ምስ ተረዳእና ብዝለዓለ ድሕን ክኢልና ማለት እዩ። ድሕን ሓንጎል ኣለና፣ ድሕን ኤምፓቲ ኣለና፣ ድሕን ሕልና ኣለና። ኦኬ፣ ምክንያቱ ሓደ ሰብ ሓደ ነገር ክገብር ከሎ እቲ ሓደ መፂኡ የፍርሶ። ካራክተር ኣሳሲኔሽን ኣነ ብኡ ክሰርሕ ደልየ ኣለኹ። ኦኬ፣ ሓደ ነገር ሓፍ ክብል ከሎ ገለ ኣምፂኻ ተውድቆ። ዋይ፣ መን እዩ ዝጥቀም? መን እዩ ዝጥቀም? እዚ ክንሰርሓሉ ክንክእል ኣለና። ኣብ ፍቕርን ኣብ ኮፍ ኢልካ እህን ምህንን እዩ ቁም ነገር ዘሎ። ቀልጢፍካ ኸ እቲ ትደልዮ ነገር ትበፅሕ። ኤርትራ ሃፍታም ሃገር እዩ። ኦኬ፣ እቲ ዘሎ ሰብ ኣብኡ ፀጊቡስ ንሕና ከማነይ ብዙሕ ነገራት ክንገብር ንኽእል ኢና ኣብ ዓድና ብዝሓፀረ ግዜ፣ ብዝሓፀረ ግዜ። ብዙሓት ዓድታት ከምኡ ገይረን ካብ ወፃኢ ከይደን ዓደን ዘሕወያ ኣለዋ ብዝሓፀረ። እዚ ከዓኒ ኤርትራውያን ከዓ ተዳልየሙሉ ኣለዉ። ኣብኡ ከለኹ ከዓ ክነግረኩም ኣብ ሬዲ እዮም ዘለዉ፣ ሬዲ እዮም ዘለዉ ዓዶም ክሕውዩ። ግን እቶም ኣብኡ ደይ ኣተኹም ዘለኹም ግን እተዉ ንማለት እዩ። እቶም ኣብኡ ደይ ኣተኹም ዓው ክብል ሻውት ይገብር ኣለኹ፣ ግን ናይቲ ዓው በሉ ብዙሓት ሰባት ስለ ትብሉኒ ዘለኹም። ኦኬ፣ እዚኣ ካልኣይቲ ገለ ንስኻ ኢኻ ትፈልጥ መን ምዃንካ። ፕሊስ፣ እዚኣ ሓንቲ ነገር ከዓኒ መንእሰያት ንስኻትኩም ጥራሕ ኢኹም ትፈልጡ መን ወዲ መን ደቂ መን ምዃንኩም። ከይትፅበዩ ካልኦት ሰባት ንስኹም ከምዚ ኢኹም፣ ንስኹም ከምዚ ኢኹም ክብልኹም። ኖ፣ ድሕን ደኣ ክኢልካ ነቦሓጎኻ ኣቦኻ ተለዉ ንዓታቶም ክትሓቶም ትኽእል። ንስኻ ጥራሕ ኢኻ ትፈልጥ መን ምዃንካ። መን እየ ኢልካ ኣይትሕተት፣ ከየዳናግሩኻ። ኦኬ፣ ክእለታት ኣሎ። ሰባት ሂስትሪኻ ወሲዶም ናትካ ጨውዮም ኣብ ሙሉእ ዓለም ዝግበር እዩ። ኣብ ሙሉእ ዓለም ተገይሩ እዩ፣ ተዓዊቶምሉ እዮም። ሕጂ ግን ሳላ ቴክኖሎጂ፣ መን ኣበይ ከይዱ ከመይ ኢሉ እንታይ እዩ ይፍለጥ። እቶም ደንብቡ የንብቡ ይፈልጡ፣ እቶም ዘየንብቡ ግን ኣብኡ ከለዉ ይኸዱ ከይተረድኦም ማለት እዩ። ኦኬ፣ ስለዚ መን ምዃንካ ንስኻ ጥራሕ ኢኻ ትፈልጥ። ኦኬ፣ እንተኾነ ንስድራ ቤትካ ክትሓትት ኣለካ። ነቶም ንዓኻ ድሓሊልካ ናታቶም ሰንሰለት ከውሕሱ ዝደልዩ እምበር ካልእ ሰብ መን ምዃንካ ኣይትጸበ። ወይ ከዓኒ እቶም ካልኦት ከዓኒ ክጨውይዎ ከለዉ ክወስድዎ ከለዉ ናትካ ታሪክ ከዓኒ ብዝከኣለካ መጠን ክትዛረብ፣ excuse me፣ ክትክእል ኣለካ። ምክንያቱ ንዓኻ እዮም ዝሰርቁኻ ዘለዉ። ኦኬ፣ ኤርትራ ክትስረቕ ከላ ካብቲ ጫፍ ኹን ካብቲ ጫፍ ኹን ንዓኻ እዮም ዝሰርቁኻ ዘለዉ። እስኻ ድኹም ኢኻ ማለት እዩ፣ ድሕን ጠጠው ደይበልካ። ኦኬ፣ ወደባት ወዲ መሬት ከለኻ ወለድኻ ብደም ዘውሓሱልካ፣ ከም ለማናይ ትኸውን፣ ከም ለማናይ ትኸውን። እዚ ብጣዕሚ ሲሪየስ እዩ። ኦኬ፣ ምክንያቱ ኤርትራ ኣነ ሕጂ ናይዚኦም ተጋደልቲ ኣይኮንኩን ዝብል ዘለኹ። ንነዊሕ ዓመታት ኣነ ብዙሕ ታሪክ ነጊረኩም እየ። ኦኬ፣ ናይዚኦም ሮማውያን፣ ናይዚኦም ምዕራብ፣ ናይ ገለ ኩሉ ኣምፂኤልኩም እየ። ንሕና እዚ ኩሉ ቦታ ቦታና እዩ ነይሩ። ኦኬ፣ ብድኾነ ኣጓዮም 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 ስቲል ስድራ ቤትና ግን ቋንቋናን ባህልናን እቲ ናትና ካልቸር፣ እቲ ፅፈትናን እቲ ስርዓትናን ኣየበሎን ኣመሓላሊፎሞ። ዋላ እንዳቐተልዎም ከሎ፣ ዋላ ሕብሮም እንዳተቐየረ ከሎ፣ ኦኬ፣ ግን ስቲል እቲ ካልቸር፣ እቲ ኣነ፣ ንሕና ማለት ከም ፍቑራት ኤርትራውያን ኮፍ ኣቢሎም ኣፅኒሖሞ ንጀነሬሽን ስጋብ ሕጂ ይወሓስ ኣሎ፣ ይሰጋገር ኣሎ። ሕጂ ኣብዚ ኸ ንስኽ ደቂ ነጋውስ እንታይ ፓርቲ እንታይ ትፃወቱ ኣለኹም? እሱ ኢልኩም ብድበልኹም ዲኹም ትጓዓዙ ዘለኹም? ከም ምንታይ ይበሃል? ወይ ከዓኒ ኖ ኖ፣ እዚ ኣነ ከምዚ እዩ ዝመስለኒ፣ ኣነ ከምዚ እዩ ዝርዳእኒ፣ እዚኣስ ከጣይቐላ ኢልካስ ተጣይቑ ዲኹም? ብኽብረት እሲ ትመያየጡ ዲኹም? ወይ ከዓኒ ስለ ንሓደ ዝፀረፍካዮ፣ ዝፀላእካዮ ትፀርፎ፣ ናቱ ሽም ተኽፍኦ፣ ናቱ ኖ ኣንፈት ምስሓት እዩ። ንሕና ኣንፈት ክንስሕት ፎከስ ክንገብር ኣለና። ድሌታትና ኣብ ድመፀ ክንህውትት የብልና። ኦኬ፣ ንሕና ፎከስ ክንገብር ክንክእል ኣለና ኣብቲ ንሕና ንደልዮ። እንታይ ኢና ንደሊ? ኦኬ፣ ምክንያቱ ድሕን ኣብ ኤርትራ ድሕን ፅቡቅ ቅሳነት ዘየለ፣ ዋላ ድወፀና ወፂና ከርክበና እዩ። ዋላ ሕጂ ኣየርክበና፣ ሰሓቅ ፀወታ እሱ ምስ ተወደአ ግን ከርክበና እዩ። ድሕራይ ኣብ ኣሕ ከይንብል ማእታን ፎከስ ክንገብር ክንክእል ኣለና። ኣብ ዘየድልየና ነገር ከዓ ኣይንተሓወስ፣ ምክንያቱ ግዜ ወርቂ እዩ። እታ ተዋሃበትና ዓቐን ፍልጥቲ እያ። ንሳ ድሕን ተወዲኣ ከዓኒ ተወዲኣ ስለ ዝኾነት፣ እሳ እተን ናህና ዘይቲ፣ እተን ኦይል፣ እቲ ናህና ዘይቲ ወይ ከዓ ቀንዴል ከነብርሆ ከለና ብስነ ስርዓት ከነብርሆ፣ ከነብርሃሉ ንኻልእ ሰብ ከዓ ክንክእል ኣለና። ፈጣሪ ንዓና ይሂበና፣ ንሕና ከዓ ክንህቦ ክንክእል ኣለና ማለት እዩ። ኦኬ፣ እዚ ናይ ወደባት ማለት ምክንያቱ ድሕን እስኻ ድሕን እሳ ጥራሕ ኮይና መሬትካ፣ ኦኬ፣ ናይ ግድንሲ ክተላልያን ፕሮቴክት ክትገብራን ክዘርኣላን፣ ከተኽብራን ኣለካ። ብምክንያቱ ብደም እያ ተዋሒሳ ንማለት እዩ። ኦኬ፣ ምክንያቱ እንታይ እዩ እዚ ንወደባት ክበሃል ምፍልላይ ኣይኮነን። ኦኬ፣ ኣነ ብዛ ዓዲ ዋላ ብዙሕ ዓመት ትቀመጥ እምበር ኤርትራዊት ምዃነይ ዋላ ሓደ ነገር ኣየብለንን እዩ። ኤርትራዊት እየ ዝፅዋዕ፣ ዋላ እንግሊዛዊት ኤርትራዊት ደኣ ኹን እምበር ኤርትራዊት ኣብ ሓንጎለይ ኣብቲ ናተይ ሳይኪ ኤርትራዊት እስማዓኒ ዶ ብዛ ዓዲ ኣነ የመስግን? የስ፣ ግን ኣነ ኤርትራዊት እየ። ምሽ ኣነ ዋላ እቶም ዝወለድክዎም ውላድ ኣብዛ ዓዲ ኸማነይ ኤርትራውያን እዮም። ምክንያቱ ካብኡ ስለ ዝኾንና መፈጠርና። ኦኬ፣ ሕጂ እዚ ኣብ ዋጋ ዕዳጋ ክኣቱ የለን። እዚ ኣነ ወዲ ክስቶ፣ ወዲ ክስቶ፣ ወዲ ክስቶ ክትብል ምፍልላይ ዋላ ወገንነት ዋላ ዓሌትነት ዋላ ኣውራጀነት ኣይኮነን። መን ኢኻ? ኣነ ኣዜብ ዕብዮ ይበሃል። ፒሪየድ። ኣነ ካልእ ክኸውን ኣይኽእልን እየ። ኣነ ኣዜብ ዕብዮ እየ። እሰኣ ደላትኒ መላለየ። ኦኬ፣ ስለዚ ኩርዓት ክንከውን ክንክእል ኣለና ብመንነትና። ሕጊ ግበረልና። ኦኬ፣ ሕጂ እዚ ንእሽተይ ኦልድ ፋሽን እንዲ፣ እዚ ከምዚታት ካብዚ ክንሰግር እዩ ዝግብኣና፣ ግን ኣብኡ ንሰግር የለናን። ኦኬ፣ ብዙሕ ነገራት ኤርትራ ንተሓዋወስ ኣለና፣ ንፈቓር ኣለና፣ ንላለ ኣለና፣ ንረአ ኣለና፣ ኮኔክት ንገብር ኣለና። ግን ኦኬ፣ እቲ ቀንዲ ፈንዳሜንታል፣ እቲ ቀንዲ መሰረታዊ ንዓና ዘድልየና ግን ክግበር ክኽእል ኣለዎ። ብዝሓፀረ ግዜ፣ ኣክቹሊ ብዝሓፀረ ግዜ ክግበር። ዋይ ኖት? ንምንታይ ኣይግበርን? ሓቂ ኣለና እንዶ። ኦኬ፣ ሕጊ ግበረልና ትብልሲ ለማናይ ዲኻ? ከማን ሕጊ ግበረልና ንሓደ ክትብል ሕጊ ኣለካ እንዶ? ኣበየናይ ሕጊ ዝተዳለኻዮ ኣለካ እዩ እሞ፣ ሕጊ ሰኣልካ እንታይ ማለት እዩ ሕጊ ኣለና? ሓቅኻ ንምንታይ ባዕልኻ ዘይትወስድ? ካብ ሕጊ ግበረልና ኢልካ ንደየሎ ትሓትት፣ ንስኻ ድሕን ተፈቒርካ፣ ኣነ ቅድሚ ሕጂ ተዛሪበ፣ ድሕን ተኣኪቡ፣ እቲ ኤርትራዊ ጥራሕ ድሕን ተኣኪቡ ሲ፣ እቲ ምስ ክዛረብ ከሎ ወይ ክሓስብ ከሎ፣ እቲ ብቆርበቱ ዝወፅእ ትንፋስ ሙቐት፣ ኦኬ፣ እሱ ጥራሕ እዩ ነቶም ንዓኦ ዝፀልኡ፣ ንዕኦም ዘዳኽሙን ዝርሕቅ። እዚ ክግበር ክኽእል ኣለዎ። ሶ ክንእከብ ክንክእል ኣለና፣ ኮሚኒኬት ክንግበር ክንክእል ኣለና፣ እንታይ ዝሕሸና ክንብል ክንክእል ኣለና እምበር ሃቡና ሃቡና ክንብል ኣይንኽእልን ኢና። ሕጂ ዋላ ድሕን ተራእዩ እንታይ ይኸውን ኣሎ? ብጣዕሚ እቲ ጉዳየይሲ ንኻልእ ሰብ እየ ሂበዮ ዘለኹ። ኣብኡ ከለኹ ክነግረኩም፣ እቲ ጉዳይና ንሕና ባዕልና ክንሕዞ ክንክእል ኣለና። ጉዳይና ጉዳይና እዩ፣ ንኻልእ ሰብ ክንህቦ ኣይንኽእልን እዩ፣ ኣይግባእን እዩ። ኣነ ጉዳየይ፣ ኣነ ውራየይ ድሓን ባዕለይ ዘይሓዝክዎ፣ ኦኬ፣ ከመይ ገይሩ እዩ ካልእ ሰብ ናተይ ውራይ ከፀብቐለይ? ከመይ ገይሩ እዩ ናተይ ውራይ ክዓምለይ? ኤርትራውያን፣ እዚ ክትሓስብሉ፣ ክንሓስበሉ ኣለና። ኦኬ፣ መሬት ኣለካ ዶ? ደባን፣ ጸባ ወርቂ ዝሕለብ። ሕጂ ሲ ሕጊ ግበረልና ትብሲ፣ እቲ መሬት ሲ ባዕሉ ሕጊ ኣለዎ። እቲ መሬት ከዓኒ ጸባ ዝሕለብ መሬት እዩ፣ ተዘራእካዮ ምግቢ ዝህበካ። ኦኬ፣ ኣብኡስ ጥሜት የለን። ኦኬ፣ ዋላ ከማነ እቲ ኣይማዕበለን፣ ቴክኖሎጂ የለን፣ ዋላ ገለመታት። ሕጂ ሲ ብዝቐለለ ግዜ ኩሉ ነገር ክኸውን ይኽእል። ኣብቲ ቦታ ሰላም እዩ ክርከብ ንደሊ ዘለና። ሰላም ከኒ ኣብ ሰላም መን እዩ ዘይነብር? እዚ ከዓ ከነለለ ክንክእል ኣለና። ኦኬ፣ ኣብዚ ስለ ዝወፃና ንሕና ኣየንድደናን እዩ ማለት ኣይኮነን። እቲ ኣብ ኤርትራ ዝርከብ ዘሎ ዋላ እቲ ኣብ ኩሉ ኢስት ኣፍሪቃ ዝርከብ ዘሎ። ኦኬ፣ ሕጂ ነዚ ኢስት ኣፍሪቃ መን እዩ ከምኡ ዝገብር ዘሎ? መን እዩ ካብዚ ተጠቃሚና ክንሓስብ? ሴንቲሜንታል ክንከውን የብልናን። ሴንቲሜንታል ማለት ሓደ ነገር ድሕን ትፈትዎ ኮንካ ዋላ ተወዲኣ ከላ እዚኣ ኣይትፅሕፍን፣ ፍቕሪ ስለ ዝሓዘኒ፣ ምስ ኣታችመንት ስለ ዝሓዘኒ እንዳጓሓፋ የእትዋ። እዚ ነገር እዚ ክጠፍእ ኣለዎ። ኦኬ፣ ብዙሕ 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 ኣሎ። ኣብ ናይ ቀደም ጥራሕ ንህውትት ኣለና። ናይ ቀደም ታሪኽ ጥራሕ እዩ ክኸውን። ኦኬ፣ ኣብ ሕጂ ሰብ ክነብር ክኽእል ኣለዎ። መዓት መንእሰይ ኣብ ሙሉእ ኢስት ኣፍሪቃ ድዩ ዋላ ኣፍሪቃ፣ ኣብ ሙሉእ ዓለም እንድዩ ፋሕፋሕ ኢሉ ዘሎ ሕማቕ ዘሎ ኤርትራዊ። ግን ኣብ ሓደ ሓደ ቦታታት ከዓኒ ከም በዓል ኣብ ኣዲስ ኣበባ ድዩ፣ ኣብ በዓል ሊብያ ድዩ፣ ኣብ በዓል ሱዳን ድዩ፣ ኣብ በዓል ኣሎ ኣብ ሓደ ሓደ ቦታታት፣ እቲ ሕጊ ንእሽተይ ክተብሎ ዘይትኽእል፣ ክስምዓልካ ዘይክእል፣ ዋላ ኣብ በዓል ኤርትራ ድዩ ዋላ ኣብዚ ኩሉ እዚ፣ እዚ ኩሉ እዚ መንእሰይ ኣብ ፍርሒ ዘሎ ንፅባሒቱ ሽግር፣ ብዙሕ ብዙሕ ሽግር ስለ ደምጻልና፣ ኦኬ፣ ሕጂ ከጠንጢፍናሲ ዲል ክንገብሮ ክንክእል ኣለና። ኦኬ፣ እየ ድብል ዘለኹ። ምኽንያቱ ድሕን፣ ኣብ ብኸምኡ ዝኸዱ ዓድታት ኣለዉ። ኦኬ፣ ብዙሕ ጸቕጢ ዘለዎም፣ ብዙሕ ሜንታል ሄልት ኢሹ ዘለዎም ብዙሕ። ኦኬ፣ ኣብ ኤርትራ ብዙሕ ከምኡ ኣይነበረን። ኤኒዌይ፣ ሕጂ ብኮሮና፣ በዚ ናይ ቫይረስ ብዙሕ ሰብ ብሕልፊ መንእሰያት ብዙሓት ኣብ ጭንቀት ይኣትዉ ኣለዉ። ኣንስቲ ዋላ ወዳት ዋላ ኣብ ሙሉእ ዓለም። ኦኬ፣ እቲ ዝለዓለ። ኦኬ፣ ሕጂ ንምንታይ እቲ ፍርሒ ዘምጾ እንድዩ? ኣባና ከዓሲ እዚ ኣሎ፣ መጹና ውግእ ክንኣቱ ዲና ክንዋጋእ ኢና ዝብል ነገራት ኣሎ። ካብዚ መን እዮም ተጠቀምቲ? እቲ ዝበዝሐ ህዝብስ ረባሒ ድዩ ካብዚ? መን እዩ ተረባሒ? ድሕን ኣላሊኻዮ እስኻ ይኣኽለካ ድሕን ተባሂሉ ጥራሕ እዮም፣ ተፈሊጠ ኢሎም መንገዶም ክቕይሩ ወይ ከዓ ንክጽግዑ። እዚ ክንሰርሐሉ ክንክእል ኣለና ደቂ ነጋውስ። ኦኬ። ይኣክበና፣ ይጸውዓና። መን እዩ ዝጽውዓኩም? መን እዩ ዝጽውዓኩም? ድሕን ኮይኑ ኣየባረረኩም እንዶ? ክንደይ ዓመት? 30 ዓመት ሲ ብጣዕሚ ዓቢ ዓቢ እዩ። ቆልዓ ተወሊዱ፣ ተማሂሩ፣ ዩኒቨርሲቲ ከይዱ ድዩ ተማሂሩ፣ ወሊዱ፣ እንደገና፣ ተመርዒ ይወልድ። ብዙሕ እዩ 30 ዓመት። ብጣዕሚ፣ ብጣዕሚ፣ ብጣዕሚ። ስለዚ፣ ኣብ ዘይኮነስ ደይ ምምህላል። ኦኬ፣ ኣብ ደይ ደብርኻ ምህላል እዩ ዝበሃል። ኦኬ፣ ከመይ ዓይነት ኣጸዋውዓ? ንምንታይ ሕጂ ኸ፣ ንምንታይ ኣብዚ ግዜ እዚ ሲ ሕጅስ ሓድሽ ነገር እዩ ክቕየር ዘለዎ። ምኽንያቱ እዚ ዳይሜንሽን፣ ዓለም በጺሕዎ ዘሎ እዚ ግዜ እዚ ናይ ቀደም ኣይሰርሕን እዩ። ኦኬ፣ ናይ ሓደሽቲ፣ ናይዞም መንእሰያት ብቴክኖሎጂ ፋስት ዝኾኑ ሰዓት እዩ። ስለዚ እዚ፣ ክጥየቕ ከማን ኣይግባእን። ኤኒዌይ፣ እቶም ንኣሽቱ ሕጂ፣ መቹር እንዳኾኑ ዝኸዱ ዘለዉ፣ እሳቶም ከም ዝሕዝዎ ኣብ መንገዲ ከም ዘለዉ ኣነ ይረጋገጽ እየ፣ ፈልጥ እየ ኸዓ። ኣምን ዘይኮንኩ ይፈልጥ እየ። ስለዚ ኣብኡ እዩ ዘሎ። ሽግር ኣይኮነን፣ ግን እዚታት ክተርፍ ኣለዎ። ምኽንያቱም ድሕን ደጊምናዮ፣ ኦኬ፣ ማኒፌስት ከይኮን ማእታን፣ ኦኬ? ንምንታይ ናጽነት፣ እስኪ ናጽነትካ ኣሕሊፍካ ትህብ? ንምንታይ ናጽነትካ ኣሕሊፍካ ትህብ? ሙሉእ ከለኻ መሬትካስ ንምንታይ ኣሕሊፍካ ትህብ? ኦኬ? ምኽንያቱ ኣሕሊፍና ስለ ዝሃብና እምበር ንዝኾነ ነገር ብኮነ ከምዚ እንዲ፣ ከምዚ እንዲ፣ ከም ኩሉ ምኽንያት እዩ። ኦኬ? ኩሉ ምኽንያት እዩ። ኩሉ ምኽንያት እዩ። ኦፐን ድሕን ተዛሪቡ ሰብ ከማኒ ምሳኻ ይኸውን። ኦኬ? ድሕን ዝኾነ ነገር ሽግራት ኣሎ ክትዛረበሉ ክትክእል ኣለካ። ብሃገር ጉዳይ ኣነ ሕዚ ዝዛረብ ዘለኹ ፐርሰናል ኣይኮነን። ፐርሰናሊ ውሲልካ ኣይንገርን እዩ ሽግርካ። ምኽንያቱ፣ ኣብ ፕሮፌሽናል ክትወስዶ ኣለካ እምበር ኣይንገርን እዩ። ኦኬ? ምኽንያቱ ሰባት ድኹማ ስለ ዝኾኑ ከዳኽሙና ስለ ዝኽእሉ። ግን ናይ ሃገር ነገር ግን ድሕሪ ሓደ ነገር ሽግር ኣሎ፣ ከምዝን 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 ይበሃል ኣሎ ኢሉ ኩሉ ህዝቢ ክፈልጥ ዶ? ኦኬ? ሽዑ የጣይቅ። ኦኬ? ሓቢእካ ከምዚ ናትካ ናይ በይንኻ ክትጻወት ብህዝብን ብሃገርን ኣይግባእን እዩ፣ ሓጢኣት እዩ፣ ገበን እዩ፣ የጠይቅ ኢኻ። ኦኬ፣ ንምንታይ ኢለ፣ ወለድኻ ኣሕሊፍካ ትህብ? ንምንታይ ወለድኻ ኣሕሊፍካ ትህብ? ምኽንያቱ እዚ ሕጂ ዘሎ ወለዶ ናይ ኤርትራ ናይ ፊውቸር ኬሪ ዝገብር እዩ። ቃንዛ ምስካም ማለት እዩ። ተሰኪሙ ዘመሓላልፎ እዩ። ቃንዛ ከመሓላልፍ እዩ፣ ድኽነት ከመሓላልፍ እዩ፣ ውግእ ከመሓላልፍ፣ ቂምታ ከመሓላልፍ፣ ኩሉ ነገር እዩ ዘመሓላልፍ። ኦኬ? ሕጂ ሓደ ሓደ ኣነ ክሰምዕ ሲ፣ ኤርትራውያን ሲ ዕዳ ኣለዎም። ከመይ ገይሩ ኤርትራዊ ዕዳ 30 ዓመት ተኣሲሩ ኤርትራዊ ከመይ ገይሩ? እቲ ሰብ ድብሎ ከማን ሓንሳብ ሓንሳብ ሲ ብፍጹም ኣይፈልጡን እዮም። መን እዩ ንኤርትራዊ ኣብ ዕዳ ከእትዎ? እ? መን እዩ? ኤርትራ ድዩ ነቶም ካልኦት ኣብ ዕዳ ከእትዎም ዋላ ኤርትራዊ ኣብ ዕዳ? ሓንሳብ ሓንሳብ ሲ፣ ብጣዕሚ የሰክፈካ ሓደ ሓደ ነገር ክትሰምዕ ከለኻ። ስለዚ ኤርትራውያን ስራሕና ባዕልና ክንተሓሓዞ ክንክእል ኣለና። ደቂ ነጋውስ ንዓና ዝመስል፣ ኦኬ፣ መንግስቲ ኣካያይዳ ንዓና ንደቅናን ዝሕጎስሉን ዝረብሕሉን ዝዋለዱሉን ዝዓብዩሉን ዓይነት ክኸውን ኣለዎ። ምሽ ከም ናይ እንታይ ይበሃል ከተብሎም፣ ከም ተዋጋእቲ ጥራሕ ጌርካ ከተጨጭሖም። ኦኬ፣ ፋርም ማለት፣ እንታይ እዩ ዝበሃል? ምጉሳይ፣ ከብቲ ከምዚ ምጉሳይ ምሽ ኣሎ፣ ተራብሐን ትሸጠን፣ ተራብሐን ትሸጠን፣ ተራብሐን ትሸጠን፣ ከምኡ ፋክተሪ ምሽ ኣሎ። ከምኡ ኮይኑ እዩ ዝስማዓካ። ምክንያቱ እስኪ ክንደይ ጀነሬሽን ውግእ ውግእ ውግእ፣ መን እዩ ኣብዚ ዝጥቀም ዘሎ? ኦኬ፣ ሸየጥቲ ብረታት መን እዮም? ሸየጥቲ ብረታት እዚኦም ዝጥቀሙ፣ ኣብ ፓወር ክነብሩ ዝደልዩ መን እዮም? እዚኦም ክልለ ይኽእሉ። እዚኦም ድሕን ኣላሊናዮም፣ እቶም ሓደሽቲ ቆልዑት መሳኪን መመፅኦም መመፅኦም ኣብዚ ዝጠፍኡ ዘለዉ፣ ኦኬ፣ እዚ ጠጠው ክብል ይኽእል እዩ። እንተደየሎ እቲ ናይ መሰረቱ ድሕን ደይጠመትናዮ፣ እዚ ነገር እዚ ኮንቲኒ ክኸይድ እዩ። ኣነ ብሂወተይ ሙሉእ ሲ ውግእ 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 ውግእ። ኦኬ፣ መን ኢኻ ስቲል ኣብቲ ፓወር ዘሎ? The same people፣ ሓደ ዓይነት ሰባት። ኦኬ፣ እዚ ክንሓስበሉ ክንከላ እንታይ ይብሉ ሲ፣ እንታይ ብዓረቢ እዩ፣ ረሲዐዮ ኣለኹ። እቲ እንታይ፣ እቲ ሹቕ ሲ ድሕን ክትሽቅጥ ደሊኻ ሲ እቲ ሹቕ ክትፈልጦ ክትክእል ኣለካ። ኦኬ፣ እዚ ሕኻ ክንፈልጣ ኣበይ ትሓብር ክትፈልጥ ክትክእል ኣለካ። ደየወፃፅኣካ ክትሓብረሉ የብልካን። ኦኬ፣ ብዙሕ ናይ ትምህርቲ ሽግራት ኣሎ፣ ናይ ዘይምምያጥ፣ ሽፍት ደይ ናይ ምግባር፣ ናይ ኮንሽስነስ ኣሎ፣ ኩሉ እንድዩ ዝተሓዋወስ። ግን ዘይትፈልጦስ ኣይትተሓወሶ፣ ዘይንፈልጦ ኣይንተሓወሶን ማለት እዩ። ደቂ ነጋውስ፣ ኣረኖ ክንደይ ደቃይቕ ተዛሪበ። ኦኬ፣ ንሱ ምክንያቱ እስኪ ኣይስእንን። ማይ ጉድነስ፣ ከንብቦ ኣይከኣልኩን ፅሕፈተይ። ኩሉ ግዜ እዮም ደቂ ነጋውስ። ኦኬ፣ ንሱ ምክንያት ኣይስእን፣ ንሕና ምእማን ኣይንስእንን። ኩሉ ነይሩ ግን የለን ኢሉ፣ እዚ ንዕቀት እዩ። ሕጂ ኦኬ፣ እሱ ኦኬ፣ ኣብዚ ኤርትራ ዘካይድዋ ዘለዉ ይብሉ፣ ብሓደ ሽም ግን ኣለዎ፣ ኦፍ ኮርስ ንዑ ዝመስሎ። ኦኬ፣ ይብለና፣ ምክንያት ኣይስእን፣ ከምዚ ስለ ዝኾነት፣ ከምዚ ስለ ዝኾነት ኣሎ እንዲቲ ምክንያት ግን ክእለ ይኽእል እዩ። ስማርት ድሕን ኮንካ ካብ ሓደ ሰብ ክሃርመካ ወይ ከዓ ገለ መፂኡ ስሃብ ብቦክስ ትሃርሞ፣ ኢዲ ሒዝካ እንታይ ደኣ ኮንካ ኢኻ? ኦኬ፣ ምክንያት ኣሎኒ ማለት እዩ። ምክንያታት ኣሎ፣ እንተ ደኣ ተደልዩ ምክንያት ኣሎ። ግን ኢጎ፣ ኣነ ወዲ መንዴ፣ ወዲ ክስቶ፣ ካብ ክስቶ ፓፓፓፓ እዚታት ኣሎ። ንሕና ግን ከምኡ የብልናን እምበር ኩላቶም ደቂ ነጋውስ፣ ንስኻትኩም ናይ ብሓቂ ነጋውስ፣ ሮያል ብላድ። ኦኬ፣ ሮያል ብላድ ከዓ ነጊረኩም እየ እንታይ ማለት እዩ ሮያል ብላድ። ሕጂ ኣብቲ ቀንዲ ክምለስ ግን እሳቶም የመኽንይቶም ውግእ ዝደልዩ ኣብኡ ኮይኖም ደቆም መምህሩ፣ ደቂ ደቆም ገንዘብ ሃፍታማት እዮም ኣብ ሙሉእ ዓለም፣ ገንዘቦም ኣብ ሙሉእ ዓለም ኣለ። ድሕን ናይ ኒክሌር ከማነይ ተተኪሳ ምናልባት ከማነይ ቦታ ህልዎ ምኾኑ እዩ ኣብቲ ትሕቲ መሬት። ምክንያቱ ኩሉ ሰብ ዘይኮነሲ እቶም ዘለዎም ገንዘብ ኣፎርድ ክገብርዎ ዝኽእሉ ትሕቲ መሬት ክቕመጡ ክእሉ እዮም ድሕን እቲ ኒክሌር ክብል ኮይኑ። እዚ ኣሎ። ሕጂ ክስታይ ኣይንኹን፣ ክንበልሕ ክንክእል ኣለና። ኦኬ፣ ንምንታይ ሰብ እንታይ ይገብር ምክንያታት ኣሎ። ብዝኾነ እሱ ምክንያት ኣይስእን፣ ንሕና ከዓ ምእማን፣ ንሕና ኣመንቲ ኢና። ኦኬ፣ ግን ሕጂ ናይ ምእማን ሰዓት ኣይኮነ፣ ሕጂ ናይ ምፍላጥ ሰዓት እዩ። ቅድሚ ሕጂ ክንደይ ግዜ ነገር ምሽ ዶ ንሰብሲ ንፈጣሪ ከማነይ ብምእማን ኣይኮነ፣ ሕጂ ክትፈልጦ ክትክእል ኣለካ። ምክንያቱ እቲ ስኪል ስለ ዘሎ ከመይ ጌርካ ትራኸብ ምስ ፈጣሪኻ ማለት እዩ። ግን እዚ ንዕቀት እዩ። ኦኬ፣ ንዕቀት እዩ። ኦኬ፣ ኣነ ሕጂ ሲ ንሓንቲ ፅብቕቲ ቦታ ናይ ሕርሻ ድዩ ዋላ ቦታ ናይ ድኳን ንበሎ ሲ ንሓደ ሰብ ሲ እስ ኢለ ብእምነት ክህቦ፣ ተባላሽያ ትፀንሕ፣ ጠፊኡ እንደገና ከዓ ምላኣሉ ትባላሾ ብምእማን ጥራሕ። ከምዚ እሞ ሕሰብዎ፣ ብከምኡ እሞ ሕሰብዎ። ክንደይ ነገር ዝበርስ ኣሎ ወፅየ ሽዑ ክብለኩም ከዓኒ፣ እወ እቲ ኩሉ ደምፃኹሞ ወርቅታት ዳይሞናት ኣብዚ ድኳን ካላስ ተባላሽዩ ተጓሒፉ እዩ። የለን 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 ክብለኩም ከለኹ ከመይ ኮይኑ ስምዓኩም? ንስኻትኩም ትቡኒ ኣነ ከርብሓኩም ወይ ከዓ ክተኽለልኩም ከዕብየኩም፣ ኣነ ከዓኒ እንዳድከምኩኹም እንዳድከኹም ሲ መን እዩ ሕጂ ኣብዚ እንታይ ይበሃል ኮይኑ ደሎ፣ ዓሻ ኮይኑ ደሎ ወይ ከዓኒ ኣማኒ ኣይበሃልን እዩ እዚ። ብድኾነ ሳያ ነይራ እዛ ሰንተንስ። ኣብ ግጭትን ውግእን መከራን ክነብሩ ዝደልዩ ሰባት ኣለዉ። እዚ ኣለዎ። ቀዳማይ ነገር ኣነ ከይትፀልኡኒ እንዳበልኩ እምበር ኩሉ ሰብ ከምዚ ንሕና ንፈልጦ ሰብ ኣይኮነን። ብዙሓት ዓይነት ሰባት ኣብ ዓለም ኣለዉ። ኦኬ፣ ብዙሕ መፅናዕትታት ኣሎ፣ ኣብ ሙሉእ ዓለም እዩ ዝውረ። ሕልና ዘይብሎም ሰባት ከም ዘለዉ ነጊረኩም እየ። ብዙሕ ዓይነት ሰባት ኣለዉ። ንሕና ግን በተናትና ኢና ነብል። ሕጂ ደየለዉ ኣይምሰልኩም፣ ግን እዚኣቶም ብጣዕሚ ንውግእ ኣብ ሙሉእ ዓለም ፋሕ ድበሉ እዮም። ኣብ ሙሉእ ዓለም ዲስትራክሽን፣ ቃንዛን መከራን ድፈጥሩ ክእለታት ኣለዎም። ሃፍታማት እዮም። ኣብኡ ዘጥዕሞም ከዓኒ እዞም ውግእን መከራን ዝፈቱ እዚኦም ዓሌት እዚኦም ክብለኩም ዝፀናሕኩ ኬፍ እዩ ዝህቦም። ኣብኡ እዮም ዝፈትዉ፣ ኣብኡ እዮም ዝሰብሑ። ንሕና ኸ? ኦኬ፣ እሳ እያ ነይራ እዛ ሰንተንስ። ንሕና ወተሃደራት ዲና ወይ ከዓ ሰብ ንሕና እንታይ ኢና? ወተሃደራት ዲና? ንጎ ንጎ ደቅና ደድዓበየ ደድዓበየ ወሲዱ ወተሃደር ከብሎም። ንሕና ወተሃደራት ዲና ሰባት? እዚኣ ንዓኹም ሕቶ እያ። ኦኬ፣ ንሕና ወተሃደራት ዲና ሰብ ዶ ኣይኮናን? ኣነ ሰብ ኢና ይብል፣ ንስኹም እንታይ ትብሉ? ወተሃደራት ይዘምት፣ ሰብ ከዓ ይዋለድ፣ ይፈጥር። ምውላድ ምፍጣር እዩ። ፈጣር ዝኾነ ነገር ክሬት ትገብር፣ ግን ውግእ ግን ምዝማት እዩ። ኩሉ ኤክሰርሳይዝ እዩ። ኦኬ፣ ኤክሰርሳይዝ እዩ፣ ፀወታ እዩ፣ ጌም እዩ። ናይ ብሓቂ ክነግረኩም። ኦኬ፣ ግን መን እዩ ዝጠፍእ ዘሎ ኣብዚ ጌም እዩ ኢልኩም እኮ። It's true. World is፣ ዓለም ጌም እያ። ሒዝካያ ትኸይደለ፣ ሒዝካያ ትመፃል። ግን ኣብዚ መን እዩ ዝጠፍእ ዘሎ? መን እዩ ዝሰዓር ዘሎ በቲ ጌም? መን እዩ ተፃወቲ ደሎ? ብናትካ እምነት ፃወት ደሎ። I hope እዚኣ ድበልክዋ ድሕን ተረዲኣትኩም መንግስተ ሰማያት ከማን ማእተኹም። This is serious. Anyway, okay፣ ንሕና ወታደራት ዲና ወዲአ እያለ ኣብ ውግእ ጥራሕ ዲና ክንነብር? ካብ ውግእ መን ይረብሕ? ንምንታይ ተዋገእና? ኣበይ? ኦኬ፣ ንምንታይ ተዋጊእና? ኣበይ ኣለና? ኦኬ፣ ሕጂ ንሕና ውግእ ዲና ተፈጢርና? ተዋጊእና፣ ኣነ ካብ ዝፍለጠኒ ኣበይ በፂሕና? እንታይ ረኺብና? እቲ ውግእ ተዋጋእናሉ ሲ ረቢሕናሉ ዶ? ኣምፂናሉ ዶ እቲ ንደልዮ? ኣበይ ኣሎ? መን ኣብ ጅቡኡ እትይዎ? ሕጂ ኸ ንምንታይ ሰብ ይጠፍእ ኣሎ? Excuse me. ኦኬ፣ ብዛዕባ ኢጎ ቅድሚ ሕጂ ገሊፀ ነይረ እየ። ኦኬ፣ ንሕና ወተሃደራት ንሕና፣ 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 ንሕና ንብል ንመን ኢና ነንግስ ዘለና? እንታይ ዓይነት ኣብቲ ኤርያ ስጋ ኣሎ፣ ረቃቕቲ ኣሎ? እንታይ ኢና ነንግስ ዘለና? ንዓኹም ሆምወርክ ደቂ ነጋውስ። ባዕልና ክንውስን ኣለና እንታይ ንደሊ። ባዕልና ክንውስን ኣለና እንታይ ንደሊ ኣብዛ ዓለም። እሞ ከዓ ኣብ መሬትና ንሕና ኮ በራይ ኮና ደቂ ነጋውስ ኢና። ንምንታይ ኣነ እሱ እኮ ደቂ ነጋውስ ዝብለኩም? ንሕና ኮ በራይ ኮና መሬት መሬትና፣ ኢንፋክት ኩሉ መሬት መሬትና እዩ ነይሩ። ኦኬ፣ ውግእ ዶ ሰላም? እንታይ ኢና ንደሊ? ውግእ ዲና ንደሊ ሰላም? ኣበይ ንሕና ንሰብሕ? ኦኬ፣ እዚ very serious እዩ። ምክንያቱ ኣብ ትደልዮ ኢኻ ተሓብሮ ኢድካ ተብሎ። ኦኬ፣ ኣበይ ኣለኹ? ውግእ ዶ ሰላም? ንዝመፅእ ወለዶ እንታይ ኢና ነውርሶ? ነዚኦም ድመፁ ዘለዉ መሳኪንሲ ብናይ ሓደ ክልተ ስሱዓት ኢጎ ዘለዎም ሲ ንምንታይ? ሕጂ ኣብቲ ቦታ ኩሉ ሰብ እቲ ዝደኸመ ድኻ ሰብ ብጣዕሚ ሕማቕ ኣሎ። ኦኬ፣ ንምንታይ? ንሕና ደቂ ደቅና ኸኒ እንታይ እዮም ክኾኑ? ዕዳ ኣሎ፣ ዕዳ ኣሎ። ዕዳ ክብለኩም ከሎ ምሽ ከም ዘንገል መለ፣ ከምዚ ስለ ዝገበርና ከምዚ ዕዳ ማለት ሕጂ ንኣብነት ድሕን ክፉእ ገይረ ኣነ ኣብ ውላደይ ይሓልፍ። ምክንያቱ ኣብ መመሪ ስለ ዘለኒ፣ ኣብ መመሪ ኣብዚ ውሽጠይ ስለ ዘሎ ክወልድ ከለኹ ናብቶም ደቀይ ይህቦ። ኦኬ፣ እቲ መመሪ እቲ ዝክርያት፣ እቲ ዘክሮታት ማለት እዩ። ኦኬ፣ ተደየሎ፣ ደቅና ንዓና ኣይመስሉን፣ ግን ዝክርያት ስለ ዘሎ እቲ ናትና ፍረ ስለ ዝዝክር ንዓኻ ዝመስል ትወልድ ጥራሕ ዘይኮንካ ዋላ ሕማምካ ዋላ ገለ መለ ኢኻ ተዋረሶም። ሕጂ ሲ እንታይ እዩ፣ እንታይ ዓይነት እዩ ዝፍጠረልና ዘሎ? ኦኬ፣ ኣብ ኤርትራ ኤርትራውያን እንታይ ይደጋገም ኣሎ? እንታይ ኣብ ኤርትራ ሲ እንታይ ይደጋገም ኣሎ? ኣብ ኤርትራን ኤርትራ ሃገርን ኤርትራ ህዝብን እንታይ ይደጋገም ኣሎ? እንታይ ኢና ኸ ጌርና? What's going on? መን እዩ ንዓና ከምኡ ዝገብረና ዘሎ? Once and for all ንምንታይ sort out ዘይንገብሮ? ሕጂስ ምዕቡል ግዜ እዩ። ንምንታይ ክንመያየጥ ዘይንኽእል? ንምንታይ ኣነ ባ ወዲ ክስቶ እንዲ፣ ኣነ ባ ጓል ክስቶ እንዲ፣ ኣነ ባ ከምዚ ዝገበርኩ እንዲ፣ ኣነ ባ፣ ኣነ ባ፣ ኣነ ባ ደሎ? ንምንታይ ኢጎ? ኦኬ፣ ስድራ ቤት፣ እስኪ ስድራ ኤሪትራ ከመይ ኣሎ? ንምንታይ ከምዚ ኮይኑ? ሕጂ እቲ ስድራ ድበሃል፣ እቲ ኤርትራ ስድራ ኤርትራ ተባታቲኑ እዩ። ምክንያቱ ኣቦን ኣደን ድሕን ሰሪሑ እቲ ቦታ ደመፅን ደቆም ዘይርእዩ ኮይኖም፣ እቶም ቆልዑ ትፋልልዮም፣ ነቦኦም ኣይእዘዝዎም እዮም። ድሕን ኣቦኻ ኣዴኻ እንደይተኣዘዝካዮም ከዓ ድኽመት ኣሎ። እቶም ቆልዑ ሴኩሪቲ ከዓ ኣይስምዖምን። ድሕን እቶም ሰብኡት ኣቦን ኣደን ሓሲሮም ተሰሚዕዎም ኣብኡ ከሎ እቶም ቆልዑት ፒክ ክገብርዎ፣ እሳቶም ሴኩሪቲ ስለ ዝስእኑ ፋለሉ ኮኑ ብዙሕ ነገራት ከዓኒ ኣብ ብዙሕ ነገር ክዋፈሩ ይኽእሉ። ብዙሕ ነገር ይኸይድ። እዚ ገዛ ማለት እዩ። ገዛ ፈሪሱ፣ ገዛ ድሕን ፈሪሱ ንሃገር ከተፍርስ፣ ንዓዲ ከተፍርሳ ቀሊል እዩ። ንሃገር ከተፍርሳ ቀሊል እዩ። ንዓለም ከተፍርሳ ከማን ርእይዋ ዓለም ከመይ ኣላ፣ ቀሊል እዩ። ኣበይ ኣለና ሕጂ? ኦኬ፣ ሕጂ ከምቲ ናይ ቀደም ዲ ዓለም ዘሎ? መጀመርታ ገዛ ስለ ዝፈረሰ እዩ። ኦኬ፣ ሰብኣይን ሰበይትን ኣብ ኮምፒቲሽን ተእትዎም። ኤኒዌይ፣ ሕጂ ኣብኡ ክኸይድ ኣይደልን እየ። ግለ ንሕና ከም ኤርትራውያን መጠንሲ ኤርትራሲ ከመይ ኢና ንደሊ? ከመይ ኣሎ? ንምንታይ ከምዚ ኮይኑ? ኦኬ፣ እቲ ገዛ ድሕን ፈሪሱ፣ ኦኬ፣ እቲ ኣቦን ኣደን ድሕን ኣታዊ ደይብሎም ኣብ ዘይበልበሎኦም ኣትዉ። ኦኬ፣ እዚ እዩ እቲ ኤርትራዊ ሓቢሩ ክሪኦ ዘለዎ። ኦኬ፣ ምክንያቱ ናይ ኤርትራውያን ሓላፍነት እዩ። ኦኬ፣ ምክንያቱ እዚ ግዜያዊ መንግስቲ ግዜያዊ መንግስቲ እዩ። ኦኬ፣ ዋላ ሓንቲ ሓላፍነት ከዓኒ ኣይወሰደን። እቲ ሓላፍነት ወሲድዎ ዘሎ እቲ ናይ ምውጋእ ጥራሕ እዩ። ኦኬ፣ ናይ ምውጋእ ግን ብምውጋእ ጥራሕ ድዩ ክኸይድ? ስጋዕ መዓስ ኢና ክንዋጋእ? ክንደይ ዕድመ እዩ ዘለዎ? የዋፃፅኣና ዲኸ? ኣይደነ ድሕን ደዋፀፃና ኮይኑ ንስኻትኩም ንገሩኒ ፕሊዝ። ኮመንት ግበለይ ደቂ ነጋውስ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ከዓ። ኦኬ፣ ካብ ኩሉ ኤሪትራውያን 1% ኣብ ርእስና ፅቡቕ እንተዘሪእና እቲ ንደልዮ ከም እቲ ንደልዮ ምኾነ። ኦኬ፣ ኣብ ንደልዮ ምስ ነቐልብ። ሕጂ ንኣብነት፣ ኦኬ፣ 1% ካብ ኩሉ ኤርትራዊ፣ ኦኬ፣ ድሕን ኣቕሊብና፣ ፅቡቕ ነገር ኣብኡ ክኾነልና እዩ። ግን ብዙሕ ዲስትራክሽን ኣሎ። ማእታን ኣቕሊብና እቲ ንደልዮ እቲ ክኸውን ዘለዎ ከምቲ ግቡኡ ከምቲ ዓለማት ክድነብርኦ እቲ ቤዚክ ነሰሲቲ እቲ ኤዱኬሽን፣ ሕክምና፣ ሰላም፣ እቲ ወፊርካ ሴኪሩ ንገዛኻ ክትምለስ፣ ራይት ክህልወካ፣ ዋላ ሓደ ሰብ ኣየጋፍዓካ፣ ኣይኣስርካ፣ ኣየብለካ። እዚ ኩሉ እዚ መሰረት እዩ። እሱ ኢሉ ክነብር ነይርዎ። ኦኬ፣ ኣብ ካልእ ሃገራት ከማንሲ ካባና ዝወሰድዎ ሕግታት ኣንጊሶሞ ኣለዉ። ንሕና ሕጊ ፈጠርቲ ከለና ግን እቲ ሕግና ከይትግበር ማእታን ሰባት ጠጠው ኣቢሎም ኣብ ጅቦኦም እትዮሞ። እዚ ናይ ጥዕና ኣይኮነን። እዚ ናይ ጥዕና ኣይኮነን። ብዝኾነ ንሕና እንታይ ክንገብር ኣለና? ኦኬ፣ ኣብ ርእስና ክንተክል ክንክእል ኣለና። ፍቕሪ ኤርትራውያን ፍቕሪ ክንፈቐር ኣለና። ነንሕድሕድና ክንጠማመር ክንክእል ኣለና። ክንተኣማመን ክንክእል ኣለና። ኦኬ፣ ኣነ ንዓኻ ድሕን ጎዲእካ፣ ኣነ ንዓኻ ድሕን ጎዲእካ፣ ኣነ ከም ዝጉዳእ ፍሉጥ እዩ። ስለዚ ኣነ ክጎዳእ ኣይደልን እየ፣ ምክንያቱ ነዛ ነብሰይ ስለ ዘፍቅራ። ሕጂ እዚ ዓይነት ኣይዲዮሎጂን ኣተሓሳስባን ፋክት እዩ ክህልወና ክኽእል ኣለዎ። ምክንያቱ፣ ድሕን ካልእ ሰብ እንዳተሸገረ ዋላ ንዓይ ኣይትሕምመኒ ኣይተሸግረኒ ብምርኣይ ጥራሕ ቃንዛ ኣለኒ ውሽጠይ። እቲ ቃንዛ ከዓኒ ማኒፌስት ይኸውን እዩ ድሕን ሕልና ነቶም ሕልና ዘለዎም እዩ። ኤኒዌይ፣ ኩሉ ሰብ ለውጢ ደልዩ ኣሎ፣ ግን ኣብ ንደልዮ ለውጢ ነቕልብ ኣለና ዶ? ኦኬ፣ የለናን፣ ነቕልብ የለናን። ንሕና ኩሉ ሰብ ለውጢ ብውሽጥን ብደገን ኩሉ ለውጢ ደልዩ ኣሎ፣ ተወዲእዎ እዩ ዘሎ። ግን ንሕና ኣብ ንህውትት ኣለና፣ ኣብ ንእሽተይ ንእሽተይ ነገር ንህውትት ኣለና። ኦኬ፣ እቲ ናትና ስራሕ ከዓ ንኻልኦት ሰባት ከዓ ሓላፍነት ሂብና ኣለና። እዚኣ ብጣዕሚ ኣነ ሕጂ ንእሽተይ ዝስከፈላ ዘለኹ ማለት እያ። ኦኬ፣ ግን እቲ ዝፀበቐ ዘሎ ግን ኩሉ ጎሊሁ ወፂኡ ይረአ ኣሎ፣ which is nice። ኦኬ፣ ስለዚ ዋላ ከማንሲ ተፋሊጥና ስለ ዘለና ማለት እዩ። ኦኬ፣ ተፋሊጦም ስለ ዘለዉ ኤርትራውያን ማለት እዩ። ብዙሕ ኣየሰክፈካን እዩ። ምፍላጥ ዝመስልዎ የለን። ምፍላጥ ዝመስልዎ የለን። ዋላ ዝኾነ ይኹን ኣትሊስት እንዳፈለጥካ ዋላ ጉድኣኒ እንዳፈለጥኩ ጉድኣኒ። ኦኬ፣ ስለዚ ኣብኡ ደረጃ ኢና በፂሕና ዘለና ደቂ ነጋውስ፣ ደስ ይበልኩም። ኦኬ፣ ኣበይ ኣለኹም? እዚ ንኸይከውን ዝሰርሕሉ ኣለዉ። የ ኦፍ ኮርስ፣ ምክንያቱ ናይ ኤርትራ ፕሮብሌም ድሕን ተወዲኡ፣ ናይ ኤርትራ ሽግር ድሕን ተወዲኡ፣ ብዙሓት ሰባት ብዙሓት ካምፓኒታት ክዕፀዋ እየን፣ ብዙሓት ሰባት ካብ ስራሕ ክወፁ እዮም። ስለዚ ናይ ግድን ክቅፅል ክኽእል ኣለዎ። ከምኡ ዋላ ኣብ ናትና ኤርያ ድሕን ናይ ውግእ ጠፊኡ ኣብ ካልእ ውግእ ናይ ግድን ከልዕሉ ኣለዎ፣ ምክንያቱ እተን ካምፓኒታት ብኡ ስለ ዝነብራ ማለት እዩ። ኦኬ፣ ምክንያቱ ድኳን ከፊትካ ድዕድገልካ ድሕን ደይብልካ ፕሮብሌም እዩ። ኦኬ፣ ደቂ ነጋውስ፣ መሬትና ናፅነትናን ህዝብናን ከነውሕስ ተኮይኑ ክንለማመድ ኣለና። ምዝርራብ ክንዘራረብ፣ ክንከባበር፣ ክንሰማማዕ፣ ክንመያየጥ ኣለና። ድሕን ተኸቢርና ኣብ መሬትና ክንነብር ኮይና፣ ኣብ መሬትና ናፅነትና ወኒና ናፃ ኮይና ክንነብር ክንምታዕ ተደኣ ኮይና፣ ኣነሲ ሓደ ሓደ ዓድታት ዋላ ሓንቲ ደይብሎም ፅቡቅ ክነብሩ እቲ ቤዚክ ክህልዎም ክርኢ ከለኹስ ኣነ ስቐንእ፣ እንታይ ኢና ኮይና ንሕና ከምዚ ደይብልና? ኣነ ብጣዕሚ ብጣዕሚ ሕማቕ እዩ ከምኡታት። ፅቡቅ ቅኒ እዩ ግን ሕማቕ ክሓሲበሎም ኣይኮነን። ግን ሲ እዚኦም ዓይነት እዚኣቶም ሲ ስራሕ ከማን ኣይፈትውን እዮም፣ ብዙሕ ነገራት የብሎምን፣ ብዙሓት እዮም ብቁፅሪ፣ መሬቶም ንእሽተይ ወላ ገለምታት ከም ዝብሉ እነብሩ። ኣነ ኣብ ኢትዮጵያ ኣብ ኤርትራ ገለመልታት ኣይኮንኩን ዘለኹ፣ ሕጂ ኣብ ካልእ ዓለም እየ ዝብለኩም ዘለኹም። ንሕና ግን ሃርኮትኮት ንብል ሰባት ፈቃራት ክትረኣዩ ፅቡቃት፣ ኦኬ፣ ኮፍ ኢልካ ከተዕልሎም ጥዑማት ፈቃራት፣ እዚ ኩሉ ፅቡቅ ኳሊቲታት ከለዎም ሲ ንምንታይ ኢና ንሕና ከም ዝተፈሪድና? ንሕና ባዕልና ኢና ፈሪድና ኢለ ኣነ ዝኣምን። ዋላ ሓደ ሰብ ንሕና ባዕልና ኢና እሞ ንነብስና ንጠምታ፣ ናብ ውሽጥና ንእቶ ደቂ ነጋውስ። ኦኬ፣ ሕጂ እዚኣ ናይ መጨረሻ፣ ህዝብናን ዓድና ሕግና ከነውሕስ ሓቀኛታት ንክንከውን፣ እስኪ ህዝብና ዓድና ሕግና ከነውሕስ ሓቀኛታት ንኹን። ኦኬ፣ ሓቀኛ ድሕን ሓቂ ደይብልና ብፍፁም ኣይክኾነልናን እዩ። ኦኬ፣ ለመንቲ ኣይኮንናን። ኦኬ፣ ለመንቲ ኣይኮንናን። ስለዚ ፕሊስ ደቂ ነጋውስ ኣይንሕተት፣ ለመንቲ ይኮንና ንሕና። ንፋቐር፣ ኣይንሰስዕ፣ ፈጣሪ ማእታን ክሕውሶ፣ ኣይንሰስዕ፣ ፈጣሪ ማእታን ክሕወሶ፣ ንፋቐር። ኣብ ፍቕሪ ኩሉ ነገር ኣሎ። ፍቕሪ ሃይ ቫይብሬሽን፣ ቅድሚ ሕጂ ተዛሪበ ነይረ። ድሕን ተፋቒርና፣ ተላሊና፣ ተዛሪብና፣ ኦኬ፣ ተኸባቢርና፣ ኦኬ፣ ምዚኣ እኔ ይዛረብ፣ ምዚኣ ምዚ ይዛረብ፣ ኖ ኖ ኖ ኖ ኖ፣ ክንከባበር ክንክእል ኣለና። ስለዚ ድሕን ከምዚ ኮይኑ እቲ ምትእምማን ይመፅእ፣ ፍርሒ ይጠፍእ፣ ንፋቐር፣ ቀልጢፍና ኣብቲ ንደልዮ ንበፅሕ። ከም ሰብ ከዓኒ ዓለም ንዞራ ሸናዕ ንብል፣ ኤርትራ ንምሳሕ ኣብቲ ደለናዮ ንቕመጦ ዓድኻ መፂና ከዓ ንቆርስ ንድረር ዋትኤቨር። ፍርሒ ነብሲ ዘይምትእምማን እዩ፣ ዘይምትእምማን እዩ እሞ ነብሲ ምትእምማን ነጥሪ። ኦኬ፣ ፍርሒ ነፍሲ ዘይምትእምማን፣ ነፍስኻ ድሕን ደይትተኣማመን ኮንካ ፍርሒ፣ ኤኒዌይ ፍርሒ ሰርክላር ድሕን ፈሪሕካ እትዶ ነብሲ ርእሲ ምትእምማን ትስእን። እዚ ከነጥርዮ ከነምፅኦ ከነጉልሖ ክንክእል ኣለና። ማኣታን ክንተኣማመን እህን ምህን ክንብል። ኦኬ፣ ንስኻ ኢኻ ድልየትካ ትፈጥር። ኦኬ፣ ንሕና ኢና ድልየትና ንፈጥር። እንታይ እዩ ድልየትና? ውሑስ መሬት። መሬትና ሲ ውሑስ ዝተኣማመን ኣቲኻ ትወፀሉ፣ ኢንቨስት ትገብረሉ፣ እቲ ህዝቢ ኣብኡ ከዓ ፀጊቡ ተመስገን ኢሉ ዝሓድረሉ። ኦኬ፣ ብእሳን ቃንዛ መድሃኒት ናይ ቃንዛ ስለ ዘይብሉ እቲ ህዝቢ ብቃንዛ ዝነብር ዘሎ እዩ። ዩ ኖ፣ ብዙሕ ነገር ኣነ ብክዛረብ ኣይደልን፣ ግን ደቂ ነጋውስ ንሕና ድሕን ኣብ ሽግር የለና። ኦኬ፣ ክንዛነ ኣይግባእን። ኦኬ፣ ምስቲ ዘለዎ ኮንካ እህን ምህን ምፍቓር ጥራሕ፣ ዋላ ሓንቲ ትገብሮ ነገር የለን። ጥራሕ ተፋቐር፣ ዘይኮነ ነገር ዘይምቕራብ፣ ምፍቓር ጥራሕ። ኤርትራዊ ድሕን ኮንካ ክትፍቓር ክትክእል ኣለካ። ኣብቲ ምፍልላይ ዘየሎ ምፍቓር ጥራሕ መኣታን ሽግርና ክውዳእ። ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም። ኣዘ ቢዕቢዕ ቻው።